ብዘይ ኲናት፣ ብዘይ ውግእ፣ ብዘይ ፍርሒ እንነብረሉ ቦታ ሂቡና ከብቅዕ፣ ስስዕቲ ግን ሕማቕ እዩ። ጸፍጺፎም ንሶም ጥራይ ከም ዝተፈጥሩ፣ እቲ ካልእ ፍጡር ከም ዘይኮነ ገይሮም ዝኸዱ ዝነበሩ፣ ሕልፈቶም ዘይረኽቦም መሲልዎም፣ ግን እታ ሕልፈት ኣላ እያ። እታ ሕልፈት ንማንም ሰብ ኣይትሓልፎን እያ። እቲ ድኻ ክሓልፍ እዩ፣ እቲ ሃብታም ከዓ ክሓልፍ እዩ። እቲ ጽጉብ ክሓልፍ እዩ፣ እቲ ጥሙይ ክሓልፍ እዩ። እቲ ዕሩቕ ክሓልፍ እዩ፣ እቲ ክዱን እውን ክሓልፍ እዩ። ስለዚ ናይ ብሓቂ ንሪኦ ዘለና ስስዕቲ ናይ ወዲ ሰብ እዩ። እሞ እዛ ስስዕቲ ከዓ መበቆላ ካብ መን እያ? ካብ ሰይጣን እያ። እሱ ንባዕሉ ሰሲዑ እቲ ሊቀ መላእኽቲ ምዃን ውሒድዎ፣ ኣምላኽ ኣነ እየ፣ ኣነ ፈጢረኩም ምስ በሎም ነቶም ማሕበረ መላእኽቲ፣ ብትዕቢት ዝኣክል ተወጢሩ ካብታ ዝነበራ ወዲቑ። ምስ ወደቐ ግን ብድሕሪኡ ኣዳም ተፈጢሩ። ነገደ መላእክት 1000 እዮም ነይሮም። ሕጂ እሱ ምስ ወደቐ 99 ተሪፎም። መበል 100 ኣዳም እዩ ተፈጢሩ። መበል 100 ነገድ ማለት እዩ። 99 ነገደ መላእክት ክኾኑ ከለዉ፣ መበል 100 ከዓ ሰብ ኣዳም እዩ ተፈጢሩ። ሕጂ ነዚ መበል 100 ዝተፈጥረ ኣዳም ግን ብኸመይ ዝመሰለ ክብሪ ኣቐሚጥዎ ምስ ረኣየ፣ እምቧ፣ ኣነ ወዲቐ እዚኣ ከቢራ ክትነብር ከመይ ይኸውን ኢሉ ዕግርግር ገይሩ። ሰይጣን ክመጽእ ከሎ ኸዓ፣ እኒሆ ኣነ ሰይጣን እየ ኣይኮነን ዝብለካ። ምኽንያት ገይሩ እዩ ዝመጽእ። ንሄዋን ከስሕታ ከሎ፣ ኣብ ተመን ተሰዊሩ፣ ብኣፋ ተዛሪቡ፣ ንሳ እናተራእየት ደኣ እምበር፣ ሰይጣን ኮይኑ ኣይመጽኣን። ንሳ ኸዓ፣ ዋ፣ ብግርህነት ሓዳራ ነጊራቶ። ሓዳራ ነጊራቶ። ተኣዚዙኩም ፈጣሪኹም እንተላስ፣ እተን ዝተኣዘዘተን ኩለን ነጊራቶ። ካብዚኣ ጥራይ ኣይትብልዑ ኢሉና፣ ኩሉ ሂቡና እዩ ኢላቶ። ኣይ፣ እዚ ኩሉ ሂብኩም እዩ፣ እወ። ክላ፣ እዚኣ እንተበሊዕኩም፣ ከምኡ ኣማልኽቲ ክትኮኑ ኢኹም። በታ እሱ ዝጠፍኣላ። ተጥፍኦም ከም ምዃና ስለ ዝፈለጠ፣ እዚ እንተ ደኣ ካብዚኣ በሊዕኩም፣ ኣማልኽቲ ክትኮኑ ኢኹም። ፍርሃት ሓዲርዎም። ምኽንያቱ ረድኤት እግዚኣብሔር ርሒቕዎም። ኩሉ ግዜ ረድኤት እግዚኣብሔር ነዊሕ ኣይኮነን ጸሎት፣ ሓጻር እያ። ግን እግዚኣብሔር ከይዘከርና ኣይንኺድ። ክንትስእ ከለና ብሩኽ ለይቲ ዘሕደርካና ኣምላኽ፣ ሕጂ ድማ ብሩኽ መዓልቲ ኣውዕለኒ ኢልና ሓንቲ ኣቡነ ሰማያት ንደግም። ማኪና ከነልዕል ከለና ብሰላም ኣፊርካ ብሰላም ኣእትወኒ ኢልና ኣቡነ ሰማያት ንደግም። መኣዲ ክንበልዕ ከለና ከዓ ብሩኽ ቅዱስ ግበረለይ፣ ሰውነተይ ኣወሃህደለይ፣ እቲ ዝበልዖ ንጥዕና ክኾነኒ፣ ጸጊበ ድማ ሰብ ከይብድል ኢልካ ጸሎት። እንደገና ልዋም ዘለዎ ለይቲ ደቂስካ ሓዲርካ ንእግዚኣብሔርካ ተመስግን ተዕርፍ ማለት እዩ። ስለዚ እንተ ደኣ ጸጋ እግዚኣብሔር ርሒቐካ ግን እዚ ኩሉ ክትገብር ኣይትኽእልን ኢኻ። ሓደ ሰብ እግዚኣብሔር ተደይፈቒድሉ ኢየሱስ ኣምላኽ እዩ ክብል ኣይክእልን እዩ። ሓደ ሰብ ከዓ እንተ ደኣ ቅዱስ ኮይኑ ኢየሱስ ርጉም እዩ ክብል ኣይክእልን እዩ። ምኽንያቱ ኢየሱስ ምስኡ ኣሎ፣ ኣምላኽ ሓዲርዎ ኣሎ፣ እግዚኣብሔር ምሳና እዩ። እሞ እቲ ንገብሮ ነገር ብኸምዚ ምኽንያት እዩ። ኣዳምን ሄዋንን እምበኣር እዚኣ እያ እታ ውድቀቶም። ምስ ወደቑ ኣብ ምድሪ ወሪዶም። ምድሪ ብሰንኮም ተረጊማ። እሾኹን ተኾርባን ይውቀላ ምድሪ ብሰንክኻ ኢልዎ ንኣዳም። እሾኹን ተኾርባን ኣይኮነን። እዚ ሕጂ ቆይቁን ጽልእን ዝገብረና ዘሎ ኣብዛ ዓለም እሱ እዩ እቲ እሾኹን ተኾርባን። ቃል ብቃሉ እቲ እሾኽ ኣይኮነን። ቃል ብቃሉ እቲ ተኾርባ ኣይኮነን። ኣሎ እሾኹን ተኾርባን ዝበሃል ኣሎ። ግን ንሱ ኣይኮነን። እቲ ብዓለም ዘሎ ጽልእን ቅርሕንትን እዩ። ነዴና ሄዋን ከ ብጻዕርን ብሕማምን ሕረሲ ውለዲ። ኣብ መንጎ ዘርእኽን ኣብ መንጎ ዘርኢ እዛ ተመንን እቲ ዘርእኺ ከዓ ርእሳ ክቕጥቅጣ እዩ። ሕጂ እዚኣ እዛ ናይ ሎም መዓልቲ ክርስቶስ ኣብ ሓደ ሓደ ስእሊ ስቕለት ኣሎ። ኣብቲ እግሩ ተመን ኣሎ። እዚ ሪኢኹም ዶ? ተመን ኣሎ። እቲ ተመን ምልክት እዩ እምበር ሰይጣን እዩ ብሓፂሩ። ርእሲ ሰይጣን ዝጨፈለቐሉ መዓልቲ ሎም መዓልቲ እዩ። ወዲ እታ ሰበይቲ፣ ወዲ መን? ካብ ሄዋን ዝተወልደት ማርያም። ኣቲ ሰበይቲ ኣብ ዘርእኺ ጽልኢ ክተክል። ምኽንያቱ ጽልኢ ተኺሉ እዩ እግዚኣብሔር። ነገር ግን ዘርኢ እዛ ሰበይቲ እዚኣ ነቲ ሰይጣን ርእሱ ክጭፍልቆ እዩ። ንሱ ከዓ ሸኾንኡ ክነኽሶ እዩ። እቲ ምንካስ ሸኾና እንታይ እዩ? ንክርስቶስ ሓሙሽተ ሽንካር ኣእትዮምሉ እዮም። ኣብ እግሩ፣ ኣብ ክልተ ኢዱ፣ ኣብ ኣፍ ልቡ። እቶም ሓሙሽተ ቅንዋት ዝበሃሉ እዚኣቶም እዮም። ሓሙሽተ መሳምር፣ ሳዶር፣ ኣላዶር፣ ዳናት፣ ኣዴራስ ዝበሃሉ። ስለዚ እዞም ሓሙሽተ መስቀል እዚኦም፣ ቅንዋት እዚኦም ሸንኪሮሞ እዮም ኣይሁድ። መን ልኢኽዎም? ሰይጣን። ምኽንያቱ እዚ ሰብ እዚ ፍኒሕኒሕ ይብል ኣሎ፣ ገለ ምሕረት ከውርድ እዩ እሞ ኣብ ገለ ነገር ከይበጽሐ ከሎ ኣቃብጽዎ ኢሉ ቅድም ኣብ ልቢ ይሁዳ ኣትዩ፣ ካብኡ ኸዓ ኣብ ልቢ ኣይሁድ ኣትዩ፣ ብድሕሪኡ ኣይሁድ ንኢየሱስ ሒዞም ብዘይ ምሕረት ብዘይ ፍርዲ ኣበሳ ኣይረኸብኩሉን እናበሎም ከሎ እቲ ሰብኣይ ሰቒሎሞ። እምበኣር ሰይጣን ብዙሕ እዩ ኣገልጊሉ። ነገር ግን ክርስቶስ ንስቕለት ስለ ዝመጸ እዩ፣ ፍቓዱ ኮይኑ እዩ እምበር ክሕዝዎ ኣይምኸኣሉን ነይሮም። መላእክቲ እቲ ግዜ እቲ ግደፈና ንዓለም ከነንድዳ ኢና ከነውዕያ ኢና ኢሎሞ። ዘይኮነ ንምሕረት እንድየ መጺኤ፣ ተዓገሱ ደኣ፣ እዚ ፍቓደይ ስለ ዝኾነ እዩ ኢልዎ። ነቶም ዝሰቕልዎ ኸዓ፣ "ወኣቦይ፣ ዝፈልጥዎ ኣይገብሩን እዮም እሞ ይቕረ በለሎም" ኢሉ ደንጊጹሎም። ምኽንያቱ ካብ ኢዱ መልቁሎም፣ ናይ ዲያብሎስ ሰባት ኮኑሎም። ምእንትኦም እዩ መጺኡ፣ ንዖም ከድሕን እዩ መጺኡ። ስለዚ ኣብዚ ዕለት እዚ ንግሆ ኣብ መጋባእያ ወሲዶሞ፣ እቲ ፍርዲ ከምቲ ዝርኤናዮ ጲላጦስ ሓቲቱ ምንም ኣይረኸበን። ምስ ሸገሮ ናብ ሄሮስ ወሲድዎ። ሄሮስ ከዓ ካብ ርሑቕ መዓልቲ ክርእየካ ምነ ነይረ፣ ተኣምራት ከዓ ትገብር ኢኻ ኢሎምኻ እንዳበለ ኣላጊጹሉ፣ ንጉስ ኢኻ ድማ ትብል ኢሉ ባርኖስ ከዲኑ ብዘንጊ ገይሩ ከምዚ ገይሩ እንዳወግአ ከታኺቱ ሰዲድዎ። ሓራ ጲላጦስ መጺኡ፣ "እሞ እንታይ ክገብረኩም እየ? ኣነ ኣበሳ ኣይረኸብኩሉን። ነገር ግን ኣብ ዓመት ሓደ እሱር ክትፈትሑ ልማድ ኣለኩም እሞ ንኢየሱስ ክፈትሓልኩም።" የለን፣ ነቲ በርባን ዝበሃል ደኣ ፍትሓዮ። እቲ በርባን ዝበሃል ከተማ ዘባዕል፣ ሰብ ዝቐትል፣ ገንዘብ ሰብ ዝዘርፍ ዕሉል ሽፍታ እዩ ነይሩ። ንበርባን ኣውጽኣዮ፣ ንኢየሱስ ግን ስቐሎ ኢሎም ነቲ ዓማጽን ቀታል ሰብን ኣውጺኦም ንኢየሱስ ክስቀል ኣሕሊፎም ሰዲዶም። ሰዓት 3 ንቀራንዮ ሰዲዶሞ፣ ሰዓት 6፣ 12 ማለት እዩ፣ 3 9 ማለት እዩ። 12 ልክዕ ፍርቂ ምዕልቲ ኸዓ ኣብ መስቀል ሰቒሎሞ። ተሰቅለ ኢየሱስ ክንብል ሰሚዕና። በበቲ ሰዓት ኢና ንዛረብ ነይርና። እቲ ዝገበረ ተኣምራት፣ እቲ ዝተገብረ ነገር ብምሉኡ ካብ ንግሆ ሒዝና ክሳብ ሕጂ ዘንበብናዮ መጻሕፍቲ ብዛዕባ ናይቲ ዕለት እቲ ዘዘንቱ እዩ ኩሉ። እሞ ብዙሕ ጥቕሚ ንዓና ዝኸውን ዘለዎ፣ ብዙሕ ምስጢር ዘለዎ፣ ክርስቶስ ዝወዓለልና ሞያ ብምሉኡ እዩ ክንበብ ውዒሉ። ለጊጉያን ከመ ይደምረነ ምስለ ጻድቃን ዝብል ትንቢት ነይሩ እዩ። ምስ ዓመፅቲ ተቖጽረ ንዓና ምስ ጻድቃን ክሕውስ። ብድሕሪ እዚ ጸሪፎሞ ኩሎም፣ ጸሪፎሞ። ኣዴና ማርያም ኣብኡ መጺኣ ኣምዑታ ተኻዊሱ ክትመውት ደልያ ንዮሃንስ ኢልዎ፣ "እዚኣ ካብ ሕጂ ኣዴኻ እያ፣ ውሰዳ ንገዛ፣ ካብዚ ክትመውት እያ፣ ክሳቐዩኒ ከለዉ ክትርእየኒ ከላ ክትመውት እያ። ነያ እምከ፣ ንዓኣ ድማ እዚ ወድኺ እዩ ኢሉ ንዓኣ ድማ ሂብዋ። እዚ ብጸጋ ኣደ ኩልና ከም ምዃና ዮሃንስ ከዓ ክንዲ ኩልና ኮይኑ እዩ ተቐቢልዋ። ኣዴና ማርያም ብጸጋ ኣዴና እያ። እሞ ንገዝኡ ወሰዳ ንሱ። ብድሕሪ እቲ እንታይ ኮነ? ጸረፍዎ፣ እስኪ ውረድ ካብ መስቀልካ፣ ነዚ ቤተ መቕደስ ብሰለስተ መዓልቲ ከልዕሎ እየ ትብል ኔርካ፣ እንታይ ዶስ ክትገብር እየ ትብል ኔርካ? እሞ ሕጂ እስኪ ሓይልኻ ንርኣይ። ኤልያስ መጺኡ እስኪ የውርዶ፣ ኤርምያስ መጺኡ እስኪ የውርዶ፣ ሙሴ መጺኡ እስኪ የውርዶ እንዳሉ ነቶም ነቢያት እንዳጸውዑ ይዛረቡ ነይሮም። እቲ ምስኡ እተሰቕለ ድማ እንታይ ኢሉ? ኣታ ኣምላኽ እንተኾንካ ንዓኻን ንዓናን ኣድሕነና ኢሉ። እቲ ካልኣዩ ግን እንታይ ኢልዎ? ኣንታ እግዚኣብሔር ኣይትፈርህን? ኣነን ንስኻን ብዝግብኣና ስቓይ ኢና ንቕበል ዘለና። ሸፋቱ ኢና፣ ከተርቲ ኢና፣ ዓመፅቲ ኢና። እሱ ግን እዚ ኩሉ ኣይገበረን። ኣብ ኣፉ እውን ሓሶት ኣይተረኽበን ምስ በለ ኣምላክነቱ ተገሊጹሉ፣ ዎ ጎይታ፣ ብመንግስቲ እዚኣ ርኣዩ። ኣብ ቀሺ ክንስሕ ኣይከደ፣ ክቆርብ ኣየድልዮ፣ ገለ የድልዮ። እቲ ቁርባን እቲ ቀሺን ባዕሉ ኣብኡ ስለ ዘሎ፣ ቅድሚ ካብ ሰማይ ወሪዱ ዝተሰቕለሉ ኣዳም፣ ቅድሚኡ እቲ ሽፍታ ገነት ኣትዩ። ናቱ ድርሳን ከተንብብ ከለኻ ንብዓት ዘይኮነ ደም ነቢዕካ ኣይትጸግቦን ኢኻ። ስለዚ ገነት ኣትዩ ኣብቲ መስቀል ኮይኑ ሸውዓተ ተኣምራት ገይሩ፣ ኣጽርሃ መስቀል ይበሃሉ። እታ ናይ ኣዴና ማርያም ንዮሃንስ ምሃብ፣ እቲ ንዕኡ ገነት ምዕዳል፣ እቲ ነቶም ሰባት ኣቦይ ግደፈሎም ኣይፈልጡን እዮም ምባል፣ እቲ ኣቦይ ንነፍሰይ ተቐበላ ምባል፣ እቲ ኤሎሄ ኤሎሄ ላማ ሰበቅታኒ ምባል፣ እዚ ኩሉ እዚ ምእንታና ብስግኡ ዝልምኖ ዝነበረ እዩ። ብኣምላክነቱ ኣየድልዮን እዩ ከምኡ። ክርስቶስ ብስግኡ ደኣ እዩ ስቓይ ተቐቢሉ እምበር ብኣምላክነቱ ኣይኮነን። ኣምላክነቱ ግን ካብ ስግኡ ኣይተፈልየን። ምኽንያቱ እቲ ስቓይ ንስጋ እዩ ዝስምዖ እምበር ነቲ ኣምላክነት ኣይስምዖን እዩ። ምኽንያቱ ሓደ ሓፂን ኣብ ሓዊ ተእቲኻዮ ጓህሪ ምስ መሰለ እንተወቂዕካዮ ነቲ ሓፂን ደኣ ኢኻ ቅርፂ ተውፅኣሉ እምበር እቲ መለኮት ከዓ ከምኡ እዩ። ሰዓት 9 ምስ ኮነ ምድሪ ጸልመተ። መቃብራት ምዉታት ተስኡ። ተኣምር ተራእየ። ምድሪ ኣድለቕለቐት፣ ኣንቀጥቀጠት። ኩሎም ህዝቢ ኣይሁድ ገዲፎም ሃዲሞም ከይዶም እዮም። ብድሕሪ እዚ ካብ 9 ሰዓት ማለት ካብ ሰዓት 3 ክሳብ ሰዓት 6 ጸልመተ። ሕጂ ብድሕሪኡ ድማ ጸሓይ በረቐት። እሞ ዓርቢ ይኮነት መዓልተ ወይ ሌሊተ ኢሉ፣ መዓልቲ ይኮነት ለይቲ ይኮነት። ሕጂ መዓልቲ ነይራ ለይቲ ኮይና፣ ለይቲ ጸኒሓ መዓልቲ ኮይና፣ እንደገና እቲ ለይቲ መጺኡ። ሰለስተ መዓልትን ሰለስተ ለይትን ንብሎ ብቁጽሪ ይኮነን፣ ብቁጽሪ መዓልቲ ሰኑይ ሰኑይ ምእንቲ ወገናትና፣ ምእንቲ ኩሉ ሽግሩን ጭንቁን ክንሓስብን ክንገብርን እግዚኣብሔር ቅዱስ ፍቃዱ ይግበረና። ኣምላኽና ለዋህ ኣምላኽ ነቶም ሰቐልቱ ዝልምን እዩ። ንሕና ኸዓ ንኹሎም ንዝበደሉና ገዲፍና እቕረ ኢልና ናይ እግዚኣብሔር ሰባት ክንከውን እግዚኣብሔር ጸጉኡ የብዝሓልና። እታ ኣብ ክልተ ተኸፊላ ዘላ ቤተ ክርስቲያንና ኣብ ሓደ ዝእክብ መዓልቲ የምጽኣልና። ነቦና ኸዓ ኣብ መንበሮም ዝመልሶም ግዜ ይኹን። ልቢ ሃቦም፣ እቶም ድጋገዩ ዘለዉ ልቢ ሃቦም። ናይ ብሓቂ ልቢ ከሊእዎም እምበር ኩልና ኢና ንጉዳእ እኮ። እሶም ጉድኡ ንሕና ንጉዳእ፣ ኩልና ኣይጠዓመና። ናይ ሎሚ ወዲእና ኣለና፣ ምህላ ንገብር ኢና። ስለዚ ኩልኹም።